ስደት ናይ ብሓቂ እምብዛ ናፊቐ፣ ዘሕለፍክወን ዓመታት ምሳኺ ሓንቂቐ። ከመይ ቀኒኹም ክቡራት ተኸታተልቲ? ወይኒ ሱሌማን እየ። ኣብ ስቱድዮ ላቪ ኤረና ፍራንክፈርት ኣለና። ሎሚ እውን ሓደ ጋሻ ኣለኒ። ቅድሚኡ ግን ሎሚ 9 መጋቢት እዩ። ትማሊ 8 መጋቢት ኣህጉራዊ መዓልቲ ደቂ ኣንስትዮ ዓለም ነይሩ። በዚ ኣጋጣሚ ንኹለን እተን ጻዕራማት፣ ንፉዓት፣ ህርኩታት፣ ከኣልቲ፣ ጽኑዓት፣ ኣናብስ፣ ኣሕዋት፣ ኣዴታት፣ መሓዙትን መምሃራንን ደቂ ኣንስትዮ ኤርትራ ከመይ ኣለኽን? ደሓን ዶ ኣለኽን ክብለን ይፈቱ። ደቂ ኣንስትዮ ኤርትራ ናብራ ብእንግድዐአን ጸይረን ከይተበርያ ከርተት ኢለን ደቀን ዘዕብያ። ብሰንኪ እተፈላለየ ኩነታት ሃገር በብእዋኑ ኣንስቲ ሰራዊት ኮይነን በይነን ብዘይ ሓጋዚ ስድራ ምሉእ ኣብ ዘይእቱ ኣትየን ሸቂለንን ከዲመንን ደቀን ዘዕብያ። ንሰብኡተን በታ ዘላተን ዘማዕርጋ፣ ብዘይ ሓጋዚ፣ ብዘይ ዝኾነ ደገፍ ናብረአን ዝመርሓ፣ ሰብኡተን ዝጽበያ፣ ዝኣምና፣ ዝምንና፣ ኣብ ዓዲ ዓረብን ካልእ ምዕራብን ተሰዲደን ስድራ ቤት ከልዕላን ሓላፍነት ዝዘኽተሙ ኣሕዋትን ስድራ ቤትን ተሰኪመን ብዘይ ውላድ ዝተረፋ ኣዝየን ብዙሓት ኣሕዋት፣ ኩለን ከመይ ኣለኽን? በዚ ኣጋጣሚ በዚ ንመሰልን ማዕርነትን ደቂ ኣንስትዮ ንምዝካር እተገብረ መዓልቲ ኣብ ዘዘለኽንኦ ክዝክረክን ይፈቱ። ካብዚ ቀጺለ ናብቲ ንሎሚ ዘዳለኽዎ ጋሻ ክወስደኩም እየ። ጋሻይ ድምጻዊ ሽደን ሰሎሞን እዩ። ሽደን ከመይ ኣለኻ? መርሓባ፣ ከመይ ኣለኺ ወይኒ? ደሓን ዶ ኣለኻ? ሰላም እዩ። እንቋዕ ደሓን መጻእካ። ደሓን ጸናሕኪ። ምሳይ ኣብ ስቱድዮ ምህላውካ ብዙሕ የመስግነካ። ኣነ ከማን የመስግነኪ ስለ ዝዓደምክኒ። ያ፣ ሽደን ሰሎሞን ድምጻዊ ገለ እየ ክብል ጸኒሐ። ወላ ንዓይ ወላ ንሰማዕቲ፣ ንእሽተይ ኣላልየና ብዛዕባ ነብስኻ። ሽደን መን እዩ? ጥዑም ሽም ኢኻ ዘለካ፣ ድሓር ክሓተካ እየ መን ኣውጽእ ኢልካ። Thank you። ኦኬ፣ ሓራይ፣ ከምዚ ክትብሎ ዝጸንሐት ኣነ ሽደን ይበሃል። ሽደን ሰሎሞን፣ ኣብ ጋሽ ባርካ ኣብ ደሞደራን ዝበሃል ዓዲ ተወሊደ ዓብየ። ከምኡ እውን ኣብ ሻምቢቆ፣ ኣብ ክልቲኡ ማለት እዩ ዓደይ። ብድሕሪኡ ከም ኩሉ ሰብ፣ ስደት ወፅየ፣ ብሰሃራ ባሕሪ ገይረ፣ ጥልያን፣ ጀርመን ኣትየ። ሕጂ ኸዓ ከባቢ 2 ዓመትን ገለን ኣብ ጀርመን ተቐሚጠ ኣለኹ። ስቲል ከኣ ኣብ ጀርመን ይነብር ኣለኹ። ከመይ ኣለኻ? ተወሲኸሲ መሊሰ ከየግፍሖ፣ ደሓን ዶ ኣለኻ? ከመይ ረኺብካዮ እዚ ዓዲ? ደሓን እዩ። ኣዎ። ኦኬ። ዝኾነ ደሓን ኢልካ ክትሓልፍ ጽቡቕ። ኣርኣይ፣ ናብታ ሽምካ ዶ ክንምለስ? እሺ። ሽምካ መን እዩ ኣውጺእልካ? ሽመይ ኣደይ ኣውጺኣትለይ። ኦኬ፣ ሽደን። ሽደን። ጽቡቕ ሽም እዩ። Thank you። ሽደን፣ ብዙሕ ስራሓት ኣበርኪትካ፣ ድምጻዊ እንድየ ክብል ጸኒሐ። ብዙሕ ስራሕ ኣበርኪትካ፣ ኣብ እዝኒ ሰማዒ፣ ኣብቲ ዝበጻሕካ ኣይመስለንን፣ ተዘይተጋግየ ድሓር ክትእርመኒ ኢኻ። ያ። ግን፣ ንዓይ ግና ብሓንቲ ደርፍኻ ጽቡቕ ጌርካ በጺሕካኒ። ቅድሚ ገለ ኣዋርሕ፣ ኣይግረምኩም እትብል ደርፍኻ። ናይ ሬድዮ ፕሮግራም ኣለኒ ሰሉስ ሰሉስ። ብዙሕ ግዜ ወዲፈያ ኣለኹ። እታ ደርፊ ብዙሕ እያ ትትንክፈኒ። ብዙሕ ዝንገር ዘለዋ ኮይኑ ከዓ ስምዓኒ። ብኸምኡ እየ ሎሚ ጋሻይ ክትከውን ዓዲመካ። ኣይግረምኩም፣ ዘይከምቲ ቀደም ትፈልጡኒ ብደሓነይ ከለኹ፣ ሎሚ ስደተኛ ኮይነ ማዕዶ ምስ ሰፈርኩ፣ እቲ ምዉቕ ሰላምታይ ሰናይ ተግባራተይ፣ እንተጎደለኩም ካባይ እንተሓደሰኩም ባህረይ፣ ዝኾንክዎ ኣለኒ ኣሕዋት፣ ኣይግረምኩም ኢልካ ኢኻ ትጅምር። ያ። ስቱድዮ ንእሽተይ ከስምዑና ንኹሉ ወላ ንተዓዘብቲ ንእሽተይ፣ ክንሰምዓ ኢና ብሓንሳብ እሞ ናብኣ ክንምለስ ኢና። ኣይግረምኩም፣ ኣይግረምኩም፣ ዘይከምቲ ቀደም ትፈልጡኒ ብደሓነይ ከለኹ፣ ሎሚ ስደተኛ ኮይነ ማዕዶ ምስ ሰፈርኩ፣ ትምውቕ ሰላምታይ ሰናይ ተግባራተይ እንተጎደለኩም ካባይ፣ እንተሓደሰኩም ባህረይ፣ ዝኾንኩዎ ኣለኒ ኣሕዋት ኣይግረምኩም። ሽደን ጸሓፊ ናይዛ ደርፊ፣ ማለት ናይ ግጥሚ ንስኻ ኢኻ። ዜማ ኸኣ ምሕረተኣብ ጮቤ ኣንቢበ ሓቀይ? ኦኬ፣ ያ። ልክዕ ኣለኹ፣ ክንዝክሮ መታን ኢለ። ኣይግረምኩም፣ ካበይ ተበጊስካ ኢኻ ሰሪሕካያ? እንታይ ኢኻ ክትብለና ደሊኻ በዛ ደርፊ? እስከ ዕልለኒ። ያ፣ ጽቡቕ ኣለኺ። ዝኾነ ስራሕ ክጅምር ከሎ መበገሲ ኣለዎ። ኣብ ደርፊ ጥራሕ ዘይኮነ ኣብ ዝኾነ ነገር ማለት እዩ። ሓደ ነገር ወይ ርኢኻ ዲኻ ወይ ሰሚዕኻ ዲኻ ወይ ገለ እዩ። ኣነ ተሰሚዑኒ እየ ጽሒፈዮ። ሕጂ፣ ምናልባት ገለ ገለ ሰባት መጽናዕቲ ገይሮም ይሰርሑ። ካብ ሰብ ካብ ዝሰምዕዎ ይሰርሑ። ወይ ኣብ ኣዕሩኽቶም ኣብ ኣሕዋቶም ካብ ዘጋጠሞም ይሰርሑ። ኣነ እውን ከምዚ ክሰርሕ እኽእል ወይ ከዓ ይስራሕ እዩ። እዛ ደርፊ እዚኣ ግን ኣጋጣሚ ኮይኑ ኣብ ፍጻመ ናይ ነብሰይ እዩ። ነብሰይ ኢለ ሰሪሐያ። ሽዑ ምስ ሰራሕካዮ፣ ነብሰይ ኢለ ምስ ሰራሕክዎ ማለት እዩ፣ እስታይ ይጸንሕ። ሰባት ከኣ ግዳይ ናይቲ ንስኻ ኮንካዮ ዘለኻ ተመሳሳሊ ሽግር ይህልዎም እሞ፣ ንኹሉ ትሃርመልካ ማለት እዩ። ዛትስ ዋይ ከይትኸውን ንስኺ ፈቲኽያ ወይ ከኣ ከምዚ ብፍሉይ፣ ሕጂ ንኩነታትና፣ ነዚ ሕጂ ዘለዎ ናይ ብዙሕ ሰብ መንእሰይ ኩነታት ለኪዑ ዝድረፍ ደርፊ ይውሕደካ እዩ። ንዕኡ ኣንጸባሪቑ ዝድረፍ ደርፍታት ሕጂ ኣብዚ እዋን እዚ ይውሕደካ እዩ። ምስኡ ምስኡ ከኣ እታ ናትካ እንታይ ፈትየያ ኣብቲ ስነ ኣእምራዊ ኩነታት ክትኣቱ ፈቲንካ። ሕጂ ብቲ ካልኣይ ስታንሳሲ ከም ዝናብ ዝጠለሞ ዘራእቲ፣ ውልዶ ተስፋይ ምስ ሃፈፈ ትብል፣ ሚዛን ጾር ጸገማተይ ኣብ ጽጽባሕ ምስ ከበደ፣ ጽቡቐይ ክውሕደኩምሲ ናይ ግድን እንድዩ ኢኻ ትብለና። እቲ ዛንታ እንታይ እዩ? ዛንታኻ እንተ ደኣ ኮይኑ እንታይ እዩ ውሒድና ዘሎ? እንታይ ኢኻ ትብለና ዘለኻ ኣብዘን? እወ፣ መጀመርያ እንታይ ክብል ይደሊ መስለኪ? ሓንቲ ኣበሃህላ ኣላ ደስ ትብለኒ፣ ናይ ቃልኣብ ተወልደመድህን ደርፊ ኣብዚ ሓጺር እዋን ድወጸት። ባዕልኻ ኢኻ ትሰርሖ፣ ሰብ ብኸመይ ይርእየካ? ሰባት በቲ ንስኻ ትቦም እዮም ኣብ ልዕሌኻ ሚዛን ዝወስዱ። ሕማቕ እንዳሃለኻ ጽቡቕ ከም ዘለኻ ተርእዮም እንተኾንካ፣ ጽቡቕ ኣሎ ኢሎም ክፈርዱኻ ይጅምሩ። ንኸይፍረድ እየ ኣነ ዝገበርክዎ። ምናልባት ግን ነቲ ንሰማዓይ እውን ብሩህ ክኾነሉ ኣብቲ ዛንታ ክእትወኪ ወይ ከዓ ኣበጋግስኡ ማለት እየ። መጀመርያ ኣነ ከም ዝኾነ ይኹን ሰብ፣ ከም ማንም ኤርትራዊ ማለት እዩ፣ ብሰሃራ ገይረ፣ ብባሕሪ ገይረ ናብዚ ዓዲ ዝመጻኹ ሰብ እንዴ። ሕጂ ብመጠኑ ከምቲ ኩሉ ሰብ ዘጓንፎ ኣብ ሰሃራ ብዙሕ ሽግር ኣጓኒፍኒ እዩ። ተፈቲነ ወፂአ ከዓ ናብ በዓል ትራልቦስ በፂሕና፣ ትራብሎስ ኣይ ሚን። ከምኡ ናብ ባሕሪ ምብጋስ ኮይኑ ኣብ ባሕሪ፣ ኩሉ ሰብ ይፈልጦ እዩ። ቅድሚ 3 ዓመት ድዩ ገለ ዝነበረ ኣብቶም 350 ሰባት ናይ ሓዊ ሓደጋ ኣጋጢሞም ዝነበረ ናይ ላምፓዱዛ። ላምፓዱዛ። ቅድሚኦም ከዓ ቅድሚ 2 መዓልቲ 13 ሰባት ዝሞቱ ነይሮም። እዋ። ሕጂ እዚ ተመሳሳሊ ሓደጋ እዩ። ኣነ ግን ካብቶም 13 ሰባት ዝሞትዎም እየ ነይረ። ኦኬ። ሕጂ እቲ ፍጻመ ኣዝዩ ከቢድ እዩ። ዋላ ንክትዛረበሉ ምናልባት እውን ክእመን ዘይከኣል ክበሃል ይኽእል እዩ። ማለት ከምዚ መሬት ክንረግጽ ናይ ከባቢ ሓደ 100 ሜትሮ ወይ ከዓ 50 ሜትሮ ምስ ተረፈና፣ ኦረዲ እውን እታ መርከብ መሬት ረጊጻ ነይራ እያ። ሕጂ ካብኡ ንንዮ ድቕጸል ብእግርና ጥራሕ ስለ ዝነበረ፣ ብእግርና ክንቅጽል ስለ ዘለና ወሪድና ማለት እዩ። እቲ ካፕቴን ነታ ስታይ መሪሕዋ ዝነበረ፣ "ካብዚ ወሪድኩም ቀስ ኢልኩም ኪዱ" ይብለና። ሕጂ ኣጋጣሚ ኮይኑ ዓዲ ርኢና ኢና፣ ኣቲና ኢና፣ ሲቺላ ዝበሃል ቦታ ናይ ጥልያን እዩ። ክሕምቡስ ኢሎም ዝመፁ፣ ሳምር እውን ስለ ዝነበረ፣ ክሕምቡስ ኢሎም ዝመፁ ኣብኡ ነይሮም ማለት እዩ። ሕጂ ንዓና ክንወርድ ምስ ረኣዩና፣ ወይ ከዓ ባህሪ ናይቲ ስታይ እውን ስለ ዝፈልጥዎ፣ ናይቲ ባሕሪ ባህሪ ስለ ዝፈልጥዎ፣ ከቡል እዮም፣ ክጥሕል እዮም። ዋላ ዳ ቀረባ መሲልዎም ይኹን እምበር ክጥሕል እዮም ኢሎም ንሶም ፖሊስ ይፅውዑ። እዋ። ሕጂ እቶም ፖሊስ ንዓና ከድሕኑና ኢሎም እዮም ዝመፁ ዘለዉ። ንሕና ኸ ኣብዚ ኣቲና ከለና ሲ ፖሊስ ንዓና ክሕዙና እዮም ዝመፁ ዘለዉ ኢልና ሓደ 80 90 ዝኾኑ ሰባት ብሓንሳእ ነጢሮም። ሕጂ ኖርማል ክትነጥር ከለኻ መጀመርያ ኣብዚ ድበፅሓካ ሰባት ምስ ነጠሩ ግን እታ መርከብ ግን ኣንባላንስ ኮይና። ሕጂ ናብ ስለ ትጎዚ ዘላ፣ እቶም በዚ ነበሩ ከዓ ፍርቆም ከዓ ክነጥሩ ግድን እዩ። ነጢሮም ከዓ። ሕጂ ኣብ ማእኸል ዝነበሩ ሰብ ጥራሕ ተሪፎም። ሕጂ ኣጋጣሚ ኮይኑ ኣነ ናይ ውልቀ እየ ክዕልል፣ ሓፈሻዊ እቲ እወ፣ እወ። ዝነበረ ስለ ዝነግረኪ ዘለኹ እዩ እምበር፣ ሓንቲ ወይ፣ ስመይን ኣመጻጻይን ከላለየኪ ከለኹ እወ። ኣነ ወዲ ጋሽ ባርካ እየ። እወ፣ ኣነ ጓል ጋሽ ባርካ ስለ ዝኾንኩ እወ። ጽበ ጸኒሐ ዕድል ሕጂ ክሓተካ እውን። ምስኡ ዝተኣሳሰረ ናይቲ ምሕምባስ ገለ ባህሪ ኣሎ። ምናልባት ውሕጅን ባሕርን ይፈላለ ይኸውን፣ ግን ቁርብ ኣምር ሕጂ ጸኒሐ። ሕጂ ኣብ በዓል ሊብያ እውን ሰብ ካብ ብሽደን ብወዲ ጋሽ እዩ ዝፈልጠኒ ሰብ ይበዝሕ ነይሩ። ሕጂ እታ ወዲ ጋሽ ትብል ስም ስለ ዘላ መብዛሕትኡ ሰብ ኣጸቢቐ ዝሕምብስ እዩ ዝመስሎ ወይ ከዓ ማራ ዝኽእል መስሎ። ብፍሉይ ግን መትከል ዝበሃል ዓርከይ ነይሩ። ኣነ ከም ሰበይ ክንሃድም ከለና ጥር ኢለ ምስ ወረድኩ፣ "ቧ፣ ያ ወዲ ጋሽ ክንደይ ርኢና መጺና፣ ክንደይ ሓሊፍና፣ ሳብዚኣ ክትሓልፈና ኣስግረን በጃኻ" ገለ ብለኒ። ቧ፣ ኣነ ኸዓ ማዕበል ክመጻና ክእል ገለ ክእል ደሓን በልና ገለ ኢለ ይሕዝዮ። ይሕዞ ሕጂ፣ ክትብገስ ከለኻ ኖርማል እዩ። ወላ ሓንቲ ጸገም የብሉን። ኣብዚ ድበጽሓካ እኮ። ግን እቲ ማዕበል እዩ ድምለሰካ። እወ። እቲ ማዕበል ምስ ተመለሰ ኸዓ ይውሕጠካ ማለት እዩ። ቁሩብ ትብግስ ምስ ኣበልና ማዕበል ውሒጥና። ከም ገለ ኢለ ወፂና ብሓንሳእ ኪድ ምስ በልና እውን፣ ከይዱ እቲ ማዕበል። ከምዚ እንዳበለ ሓፂር እያ ነይራ። ብድሕሪ መፂኡ ማዕበል ይድብድበና። ኣጋጣሚ ከዓ ክልተ ሰባት ነይሮም፣ ሕጂ እኳ ስሞም ክርስዖ ደልየ። ንሶም ከዓ ብኡ ተዋሊኦም ኣጋጣሚ እቲ ማዕበል ዝፀፍዖም ስለ ዝነበሩ ናባይ መፁ። ንዓይ ክረዶም ኢሉ ማለት እዩ። ሰለስተ ሰባት ኮይኖም ኣለዉ። ኣነ ራብዓዮም። ሰለስቲኦም ንዓይ ይሕዙኒ። ኩሉ ሰብ ዝፈልጦ ሓደ ነገር ኣሎ። ኣብ ቀላይ ኣብ ማይ ዘይክእል ሰብ ሰብ እንድሕር ተሒዝካ ሒዝካ ኣይፍንወካን እዩ። ወላ ሓንቲ ክንገብር ኣይከኣልና። ብሓንሳብ ንጥሕል፣ ብሓንሳብ ንወፅእ። ብሓንሳብ ንጥሕል፣ ብሓንሳብ ንወፅእ። ብሓንሳብ ንጥሕል፣ ብሓንሳብ ንወፅእ። ካልእ ሰባት በዚ ጭንቑ ህልው እዮም። ኣነ ግን ወላ ሓደ ዝሪኦ ነገር ኣይነበረን። ከመይ ኢልካ እሞ ክትርኢ? ያ፣ ሕጂ፣ ምናልባት ኣነ ሰብ ክሞት ከሎ ብሂወት የርኢ ኣይፈልጥን እየ ቅድሚኡ። ወላ ኣነ ኸማን እንዳሞትኩ ከለኹስ ይፍለጠኒ ነይሩ። ይመውት እየ ዘለኹ፣ ንኸይድ ኢና ዘለና፣ ምኽንያቱ ጨው እዩ እቲ ማይ፣ ይሰቲ እየ ዘለኹ ምስኦም። ሕጂ ዝከረኒ ተዳኺሞም ክፍንውኒ፣ ተዳኺሞም ፈንዮምኒ። ናይ ብሓቂ እዩ፣ ኣብ ስታይ ዝትንክፈካ እዩ። የስ። ብዓይነይ ሪኦም ክሞቱ ማለት እዩ። ሰለስቲኦም ዓፍራ ከውፅኡ ክሞቱ ሪኦም። ኣነ ከዓ እሞ ክመውት እየ፣ መይተ እየ ማለት እዩ ገለ ኢለ ወዲቐ። ኣይርዳእካን እዩ ኣምላኽ ኣለኻ ተይልካ። ከም ገለ ኢሉ እቲ ማዕበል ጨንጊዑ የውፃኒ እሞ ከምዚ ኢለ ሓሳሰፍ ተበልኩስ እግረይ ረጊፀ ኣብ መሬት ማለት እዩ። ሕጂ ብኣፍንጫይን ብኣፈይን እየ ማይ ኣውፅአ። ግን ኣነ ይርዳእኒ እዩ ዘሎ፣ እንታይ ይገብር ኣለኹ፣ እንታይ እዩ እዚ፣ ከመይ ኢለ ኣነ ወፂአ ኣለኹ ናይ ብሓቂ ድዩ ገለ ኢለ እወፅእ። ሽዑ ማይን፣ ማይ፣ ሶሪ፣ ማይ ካብ ኣፍንጫይ ብዙሕ ምስ ኣውፃኹ፣ ብኣፈይ ምስ ኣውፃኹ፣ ሓንሳብ ፀሓይ ንፋስ ሃሪሙኒ ተረጋጊዐ። ሰብ ትጎይ ነይራ ትሃድም። ኣነ ወፂአ ድየ ወፃኹን ርግፀኛ ዘይኮንኩ ክሃድም ገለመለ ዕድል ኣይረኸብኩን። ክገርመኪ፣ ሬቶ ነይሩ፣ ብኡ ይኸዱ ነይሮም። ዓንደልደል እንዳበልኩ እየ ዝኸይድ ዘለኹ፣ ሃለዋተይ ኣይፈለጥኩን። ኪድ ምሰልኩ፣ ውርድ ምሰልኩ ካብታ ሬቶ ምስ ነጠርኩ ፖሊስ መፁ ንዓይ ይሕዙኒ ማለት እዩ። ሒዞምኒ። ሕጂ ሓደ ሓደ እዋን ክሓስቦ ከለኹ የስሕቐኒ እዩ። ካብ ኩላ ዝነበረ ሰብ ኣነ ቀዳማይ ተተሓጀ። ዋ፣ ኣነ ከዓ ብውሽጠ ይብል፣ ዋ፣ ኣነ ዳ ከይተተሓዝኩ ትሕዙ እንዴ ንዓይ ካልእ ግዳይ ትሕዙ ገለ ይብል። እሶም ንዓይ መፂኦም ሒጆምኒ፣ ናብ መእከብ ናይ ስደተኛታት ኣሎ፣ ናብኡ ይወስዱና። ናብኡ ምስ ወሰዱና መቸም ገለ ገለ ገይሮም ኣለዉ ዝገብሩልካ መድሃኒት ገለ ቁሩብ ደሓን ኮይነ። እቲ ዝገረመኒ ግን ኣነ ሰለስተ ሰባት ከም ዝሞቱ ጥራሕ እዩ ዝመስለኒ ነይሩ። ሰለስተ ሰባት ስለ ዝረኣኹ፣ ኣብ ቅድሚ ዓይነይ ክሞቱ ስለ ዝረኣኽዎም፣ እንዳሓራይ ግን 13 ሰባት ከም ምዃኖም እቶም ዝሞቱ እዋ፣ እንድሕሪ ሓንቢስካ ዘይትኽእል ኮንካ ግድን እዩ። ተነጊርና ማለት እዩ። ሰለስተ ሰባት ኣብ ኢድካ ዝነበሩ። ኣብ ኢደይ ምሳኻ ዝነበሩ። ኣቢሎም፣ ብዙሕ ነገር እዩ። ሕጂ ምናልባት እቲ ግዜ እውን ኣይከኣኽለናን ይኸውን። ያ። ካብኡ ዝኸፍአ ግን፣ እቶም ሰባት ኦኬ መይቶም ኣለዉ። ክፍለጡ ኣለዎም። መን እዩ? ሽም ኣቦኡ ከ መን እዩ? ክፍለጥ ስለ ትፈልጦም ዶ ዘለዎ። ነርካ? ያ፣ ፈልጦም እየ። ያ። ቅድሚ ሕጂ ኣብ ዓዲ ከለና ዘይኮነሲ እወ፣ ኣብቲ ግን ቦታ ኣብቲ ያ። ጉዕዞ ትፈልጦም ኢኻ? ይፈልጦም ነይረ። ብፍላይ እቲ ኣጋጣሚ ኮይኑ እቲ ስም ነጊረኪ እየ። እወ። መትከል ዝበሃል ዝበልኩኺ ዓርከይ እዩ፣ ቀረባ ዓርከይ እዩ። እቶም ካልኦት ግን ኣብኡ እየ ተላልዮም ነይረ ማለት እዩ። ሕጂ ኣስማት ናቶም ክንነግር ስለ ዘለና እውን ምስ ሓዘነይ ከለኹ፣ ምስ ስንባደይ ከለኹ ድሕሪ ክልተ መዓልቲ ናብቲ እንዳ መቐመጢ ሬሳ ፀዊዖምኒ። ከይደ። ከይገርመኪ ሰብ፣ መይቱ እውን ዝረኣኹ ማለት ኩሉ ነገር ንመጀመርያ ዝተገይሩ ግዜኻ? ንመጀመርያ ግዜ። መኪና ፅዒኖምና ክምለሱ ከለዉ፣ ክንምለስ ከለና ብሓፈሻ ማለት እዩ ኩላና፣ እቲ ክዳውንቶም ለቢሶሞ ዝነበሩ ኣብታ መኪና እዩ ነይሩ። ናቱ ሽታ ኣለዎ። ሕማቕ እዩ። ግን ኣብታ እዋን እቲኣ ክትሓስባ ዘለካ ስለ ምውፃእ ጥራይ እዩ። ስለ ዝወፃኹ ያ፣ ጥራይ እዩ እፈልጥ በቃ። እየ፣ ያ። ግን ደሓር ሰብ ኣይገብረካን እዩ። ያ፣ ገለ ሕጂ ነገር ደርፍኻ ኣሎ። ርዳእኒ ኣሎ። ያ፣ ከምዚታት እዩ። ብድሕሪኡ፣ ከም ሰበይ ናብ ሓደ ካምፕ ኣትየ ኣብ ጥልያን ከባቢ 10 ወርሒ ተቐሚጠ። ክሰልጠኒ ይከኣለን ናብ ጀርመን መፅየ። Oh my God። ናብ ጀርመን ምስ መጻኹ እቲ ህይወት ወላ ሓንቲ ለውጢ ይረኣኸሎም፣ ግን ተቐቢሎምኒ። ተቐቢሎምኒ ክብለኪ ከም ሰብ ስታይ ገይሮምለይ ማለት እዩ። እወ፣ ከምቲ እወ። ኣብ ካምፕ ዝኣቱ ገለ መለ ምስ ገዛ ሂቦም ምስ ካልኣይ ተወዚዐ ወዚዖምኒ ማለት እዩ። ሕጂ ገና ዋና እዚ ታሪክ እዚ ከለኹ ክዳውንተይ ከይቀየርኩ ከለኹ ክፍረድ ጀሚረ። ምኽንያቱ ኣነ ነቲ ኣነ ዘሕለፍክዎ ታሪክ ኣብ ውሽጠይ ጥራሕ ገይረዮ። ምኽንያቱ ነቶም ንዓይ ዝፈልጡ ተነገርክዎም ብኡ እንድሕር ሕማቕ ተተሰምዖም ትርጉም የብሉን። ከመይ ኣቲኻ? ጽቡቕ ደሓን እዩ ከም ሰብ ኣትየ። ምእታወይ ስለ ዘይተረፈኒ ክነግሮም ኣይመረጽኩን። ምናልባት ስለ ዘይፈልጥዎ ክኾኑ ይኽእሉ። ደሓር ከም ዝነገርኩኺ 11 ወርሒ ገይረ እየ ኣነ ኣብ ጥልያን። እወ፣ እወ። ሕጂ ሰብ ግዜኻ ጥራሕ እዩ ዝብጽቦ። እወ፣ እወ። ኣብ ምንታይ ኩነታት ኣለኻ ግን ኣይርእየካን እዩ። ሕጂ እቶም ዝፈረዱኒ እኮ ከምዚ ሰብ ካልእ ክመስሎ ኣሕዋተይ ወይ ገለ እኮ ኣይኮነን። ግን እወ። ብሓፈሻ ዝፈልጠካ ሰብ ኣሎ። ኣብቲ መሰንጀር ድመጻኒ፣ ኣብ ናይ ፌስቡካት ንጥቀመሉ ማለት እዩ። ካልእ ደይ ሎሚ ኣቲኻ ከም ዝኾንኩምስ እንታይ ተቐይርካ ገለ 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 ተሰሚዕኒ ሽዑ እዩ። መጀመርያ ኣብታ ግጥሚ ዝጸሓፍክዋ፣ እታ ደርፊ ክጅምራ ከለኹ፣ ብሎሚ ከይፍረድ ኣነ ውጻእ መዓት እያ ትብል ነይራ። እወ፣ ብዙሕ ትትንክፈኒ ናይ መወዳእታ ክፋል ናይታ ደርፊ እያ ኣብቲ ህርመት። እዚኣ፣ በዚኣ ገይረ እየ ጀሚረያ። ናይ ብሓቂ ኸኣ እዩ። እዚ መንእሰይ ብሎሚ ክፍረድ የብሉ። ህይወት ከም ሓጻቢት ማሽን ናይ ክዳን ተጋላባጢ እዩ። ሎሚ ጽቡቕ ትህሉ፣ ሕማቕ ጽባሕ ከኣ ይሓስመካ ማለት እዩ። እንታይ ሓሊፍካ እውን? እወ፣ ዝፈልጠልካ ሰብ ከኣ የለን። ሽደን፣ ኣብዚኣ ክኾልፈካ እየ፣ ንዓኣ ናብዚኣ ሕጂ ዝወስደኒ ዛንታ ክኸይድ ስለ ዝኾንኩ፣ ኣብታ ሕቶ ክትምልሰለይ መታን፣ ናብታ ካልኣይቲ ሕጽር ዝበለት ንሰማዕቲ ከነስምዖም ኢና፣ ካብዛ ንብላ ዘለና ሕሱም ኢና። ናብራይ ግዳ ዝጻወረ ኪኖ ሳሕራን ባሕርን ኣሎ ድዩ መሪር ፈተነ? ኣነ ዝገርመኒ ግን ካብቲ ዘሕዝነኒ መን ይፈልጠለይ መን ይኣምነኒ? ኣነ ዝገርመኒ ካብቲ ዘሕዝነኒ መን ይፈልጠለይ መን ይኣምነኒ? ላላላላላ፣ ላላላላላ፣ ኣይ። እምበር ኣለ ደኣ ኣነ በቑባቑ ጸገም ሰብ ዘሕምመኒ። ኣነ በቑባቑ ጸገም ሰብ ዘሕምመኒ። ካልእ ምዃን እሞ ኣበይለዮ ኺልኩምኒ። ብዙሕ እዩ ዝሓስቦ ምዃን ዝኣብየኒ። እዋይ ዘለኽዎ ዋይ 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 እንኳዕ ኣይትሪኡኒ። ኣሕዋተይ ናብራይ ሓያል እዩ። ኣሕዋተይ ስደት ሕሱም እዩ። ኣሕዋተይ ስደት ቃልዛ እዩ። ስለዚ ሓደራ ሓደራኹም የሕዋት ብሎሚ ኸይፍረድ ኣነ ውጻእ መዓት። ሕሱም እዩ ናብራይ ግዳ ይጻወረ። ኪኖ ሳህራን ባሕርን ኣሎ ድዩ መሪር ፈተነይ? ኣነ ዝገርመኒ ግን ካብቲ ዝሕዝነኒ መን ይፈልጠለይ መን ይኣምነኒ? ኣብ ንዓት ስዒባ ትመጽእ ኣላ። እምበር ኣነ ቦቕቧቕ ጸገም ሰብ ዘሕምመኒ ካልእ ምዃን ኣበይ ኢለዮ ኢልኩምኒ ኢልካ። ደሓር ናብታ ኣሕዋተይ ስደት ሕሱም እዩ፣ ስደት ቃንዛ እዩ፣ መሊስካ እውን ሓደራኹም ብሎም ከይፍረድ ትብሎም። ሕጂ ኣብዚኣ ከስተውዕለላ ዝደሊ ብዙሕ መልእኽታት ጼራ ኣላ። ኣብዘን ሰለስተ ቦታ ዝገለጽክወን፣ እታ ሓንቲ ኣነ ቦቕቧቕ እየ፣ ሕሱም እዩ ናብራይ፣ ኣብታ ሳልሰይቲ እውን ብሎሚ ከይፍረድ። ብፍላይ ስነ ኣእምራዊ ኩነታት ናይቲ ብዙሕ ተሰዲዱ ዝመጽእ ብኸምዚ ናህና ኣብዚ እዋን እዚ ብብዝሒ ዝስደዶ ዘሎ ሰብ ከኣ ትትንክፍ እያ። ንመን ኢኻ ብሎሚ ከይፍረድ ትብሎም ዘለኻ? ነቶም ኣብ ዓዲ ነዚ መንገድኻ፣ ማለት ናይ ሓፈሻ ናይ ውልቅኻ ኣይኮንኩን፣ ነቶም ኣብ ዓዲ ነዚ መንገዲ እዚ ክሳብ ክንደይ ከቢድ ምዃኑ ሰኣን ምፍላጦም ነቲ ኣትዩ ዝበሃል ሰብ ድሕሪ ሓጺር ግዜ ክፈርድዎ ዝጅምሩ ዲኻ? ወይ እውን ነቶም ምሳኻ ዘለዉ መዛኑኻ ኣብ ከባቢኻ ዘለዉ ኣንታ እንታይ እዚ ጠባዩ ከምዚ ወይ ጠባይ ተቕጥነሎም እሞ ገሊኦም ውሽጥኻ ኣይፈልጡን እዮም። ጠባይካ ምስ ቀጠኖም ዋ እንታይ እዩ እዚ እንታይ እዩ ኮይኑ ኢሎም ኣብ ፍርዲ ዝበጽሑ ዲኻ? ብዘይከኦም እውን ኣለዉና ኣብዚ 30 40 ዓመት ዝተቐመጡ ሕብረተሰብ ማሕበረ ኮም ኣለዉና፣ ኤርትራውያን ዝበሃሉ ኣለዉና። ነዚ ሓድሽ ወለዶ ብጽቡቕ ኣይፈርድዎን እዮም። ንመኖም ኢኻ? ሕጂ ኣነ እዞም ኩሎም ሕቶታት መጺኦምለይ ደርፍኻ ምስ ሰማዕክዋ። ያ፣ ጽቡቕ ሕቶ እዩ። ኣነ ንሓደ ክፋል ኣይኮንኩን። ተረዲእካ፣ እቲ ንስኻ ዝሓሰብካዮ ሃበኒ። እወ፣ ሕጂ ናይ ውልቀይ ክነግረኪ ተኾይነ ወይ ከዓ ኣብታ ሓሳብ ኣብቲ ስእሊ ድመጻለይ ንመን እየ ኣይትፍረዱኒ ዝብሎም ዘለኹ፣ ነቶም ኣብ ኤርትራ፣ ኣብ ሱዳን፣ ኣብ ኢትዮጵያ ዘለዉ ጥራሕ ኣይኮኑን። ያ። ምኽንያቱ፣ ናብ ቅድሚት ክመልሰኪ እየ። ክጅምር ከላ እታ ግጥሚ ተሓደሰኩም ባህረይ እውን እብላ ኣሎ። እቲ እቲ ክሕግዞም ዝኽእል ጥራሕ ኣይኮነን ጎዲልዎም ዘሎ። በቲ ናቶም ርድኢት ማለት እዩ ዝጎድሎም። ወላ እቲ ባህሩ፣ እቲ ሰላምቱ እውን ይጎድሎም ኣሎ። ስለዚ ንኹሉ እዩ። ወላ ኣብዛ ዓዲ ንዘለዉ ከማኻ እኮ እዮም እንዳፈለጥዎ ከለዉ፣ ግዳይ ናይቲ ስኻ ዝኾንካዮ ግዳይ ኮይኖም ክንሶም ከለዉ ማለት እዩ። ንሶም ከኣ ይፈርዱኻ። ዝገደደ ከኣ እቶም ኣብ ኤርትራ፣ ኣብ ሱዳን፣ ኣብ ካልእ ካልእ ዘለዉ እሶም ኣይፈልጥዎን እዮም። ግን ንመን ትሕዘሉ ወይ ከኣ ንመን እንታይ ተብለሉ ከኣ ኣሎ። እሶም ኣይፈልጥዎን እዮም። ስለ ዘይፈልጥዎ ከኣ ኢኻ ንኽፈልጥዎ ትነግሮም ዘለኻ ማለት እዩ። ስለዚ እታ ብሎሚ ከይፍረ ዝብሎ ዘለኹ ንኹሉ እዩ። መጀመርያ ነቲ ዘይሓገዝካዮ ዝፈርደካ፣ ነቲ ጠባይካ ተቐይርካ ንዝብለካ፣ ካልእ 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 ነቲ ንዓኻ ሓደ ሓደ እዋን ስምዒታትካ ብጭቕ ኢልካ ትገብሮም ንእሽተይ ጌጋ ሪኦም ንዓኣ ጥራይ ስለ ዝፈልጡ ዝፈርዱኻ ሰባት እውን ኣለዉ። ንኹሉ እዩ። እዚኣ ትመስል። ኣብቲ ሓንቲ ባዕለይ ክመልሰኪ ግን፣ ኣነ ቦቕቧቕ ኣብ ሕብረተሰብና ኣነ ገለ ምባል ከምዚ ቁሩብ ፍልይ ዝበለ ይኸውን። ኣነ ቦቕቧቕ ባዕልኻ ንነብስኻ። ሕጂ ኣብዚኣ ምልክት ኣሎ። ዘይከምቲ ቀደም ትፈልጡኒ ይብላ። ይፈልጥዎ እዮም። እቲ ሰብ ከመይ ከም ዝነበረስ ይፈልጥዎ እዮም። ሓድሽ ነገር ኣይኮነን። ቦቕቧቕ ከም ዝነበርኩ ስለ ዝፈልጡኒ፣ እቲ ዝፈልጥዎ ዝነበሩ ጠባይን ባህርን ስለ ዝጎደሎም እዮም ዝዛረቡ ዘለዉ። That's why ኣነ ቦቕቧቕ፣ ኣነ ናይ ብሓቂ ኣብታ ብዙሕ እዩ ዝሓስቦ ምዃን ዝኣብየኒ። ንዓይ ብዙሕ ትትንክፈኒ ንሳ፣ እዋይ ዘለኽዎ እንቋዕ ኣይትርእይኒ። እቲ ዝሓስቦስ ብዙሕ እዩ፣ ግን ምዃን ይኣብየኒ እዩ። ናይ ብሓቂ ተንካፊ ያ፣ ጽቡቕ ኣለኺ። እንታይ መስለኪ? ደቂ ሰባት ብዙሕ ዘይርድኣና ነገር ስለ ዘሎ እዩ እምበር፣ ሰብ ክገብረልካ ጥራሕ ኣይኮነን። ብሓሳቡ ክደኽመልካ ከሎ ካብኡ ዝኸፍእ የለን። ብሓሳብካ ብዙሕ ነገር ትገብር። ኣብ ከባቢኻ ጽጉማት እንዳረኣኻ፣ ኣብ ሓንቲ ካብ ሓደ ኣብ ፌስቡክ ዝሰማዕኹያ ጽብቕቲ ደስ ዝበለትኒ ነገር፣ ናይ ውሽጠይ ዝገለጸለይ ነገር ኮይኑ ይኸውን ተሰሚዕኒ። ኣብ ከባቢኻ ሰባት ክሽገሩን ክኸፍኦም እንዳረኣኻ፣ ክትሕግዞም እውን ደሊኻ ከለኻ፣ ዓቕሚ ክጎድለካ ከሎ፣ ካብኡ ዝኸፍእ ስቓይሲ የለን። ሕጂ ብሓሳብካ እኮ ደኺምካሎም ኢኻ። ኩሉ ነገር ከወዲእካ ኢኻ። ግን ዝጎደለካ ነገር ኣሎ። ሕጂ ብዙሕ እዩ ዝሓስቦ ምዃን ዝኣብየኒሲ፣ ነቲ ናቶም ንዕኦም ምስታይ ክብል ዝሓድሮ ወይ ከዓ ዝሓልሞሞ ምዃን ዝኣብየኒ ነገራት ንምባል እዩ። ሽደን፣ ብጣዕሚ ጽቡቕ ስራሕ እዩ። ደጊመ ከረጋግጸልካ ይፈቱ። ከመይ ኣለኻ ሕጂ ስነ ኣእምሮኣዊ? ከምዚ እስኪ ከዕለኒ፣ ከምዚ ውልቃዊ ሕቶ ትሓተኒ ኣላ ኣይትበለኒ፣ ግን እቲ ትዕለኒ ዝጸናሕካ ዛንታ ከመይ ኣለኻ ክብል ክግድደኒ እዩ። ማለትሲ እንታይ ስምዒት ይፈጥረልካ ኣብዚ እዋን እዚ? ምስ ግዜ ደሓን ዶ ትኸውን? መሊሱ ዶ? ከመይ ይስምዓካ ኣሎ? እቲ ኩነታትሲ ምስ ግዜ እውን ዝሃስስ ድዩ? ሰላም ዝህብ ድዩ? ድሕሪ ዝተወሰነ ግዜ ወይ ዝኾነ ሓገዝ ረኺብካ ዶ? ናይ ሕክምና ስነ ኣእምሮኣዊ ማለት እዩ። እወ፣ ሕጂ እቲ ኣብ ውሽጠይ ንዓይ ኣጋጢሙኒ ዝነበረ ስንባደን ካልእ ጽልዋን ንሽዑ እዩ ነይሩ። ደሓር ከኣ እኮ ከምቲ ህይወት ትህበና ሕጊ ተኾይኑ፣ ሎሚ እንታይ ኣለኹ፣ ጽባሕ ከኣ እንታይ ክኸውን እየ ደኣ እምበር፣ ስለ ዝሓለፈ ሕማቕ ነገር እንዳስቆርኮርካ ትነብር ተኾንካ፣ ኣብኡ ጥራይ ኢኻ ትተርፍ። ንቕድሚት ምኻድ ዝበሃል ነገር የለን። ሕጂ ንግዚኡ ሃሲኒ ክኸውን ይኽእል እዩ። ገለ ነገር ፈጢሩለይ እዩ። ካብቲ መጠንቲ ክትጎዮ ዝግባኣካ እውን ኣይትጎይን ትኸውን፣ የትርፈካ እዩ። ምኽንያቱ እቶም ከማኻ ኣሽሓት ከፊሎም ብዙሕ ነገር ኣጥፊኦም ዝመፁ ምሳኻ ሰባት እዮም ኣብ ምስታይካ ዝረኣዩኻ ማለት እዩ። ሕጂ ከመይ ኣለኻ ዝብል ሕቶ ክምልሰልኪ ተኾይነ ግን ኣምላኽ ይመስገን ጽቡቕ ኣለኹ። ጽቡቕ ኣለኻ። ወረቐት ሂቦምኒ። ጽቡቕ ስለ ዘለኹ። ጽቡቕ ስለ ዘለኻ ነቲ ዝሓለፈ ከይረሳዕካ ኣብ ጽሑፍ ጌርካ ነቲ ስምዒት ኩሉ ሰብ ክርድኦ ምግባርካ ኣነ ከመስግነካ ይደሊ። ምኽንያቱ ኩሉ ግዜ እየ ዝብላ ኣነ፣ እቲ ንዓና ዝስምዓና ብዛዕባ ኩነታትና፣ ብዛዕባ ዘለናዮ ህሉው ኩነታት ዘንጸባርቕ ስነ ጥበባዊ ስራሕ ኣዝዩ ይውሕደና ኣሎ። ኣዝዩ ውሑድ እዩ። ንምንታይ ኣስተውዒለላ ተልካንስ፣ ካብዚ ኣሽሓት ደርፊ ንምንታይ ተጊፋትኒ እንተ ደኣ ኢልካኒ፣ ሓደ ብመንገዲ ሰሃራን ባሕርን መጺኡ፣ ስነ ኣእምሮኣዊ ከኣ መዓት ዘይቅሳነት ዝስምዖ ሓወይ ይዛረበኒ ከም ዘሎ ስለ ዝነገረትኒ እያ ሰሚዐያ ኣነ። ከምኡ ስራሓት ምውጻእካ ከይበዝሓካ የመስግነካ ኣለኹ በዚ ኣጋጣሚ። ካልእ እንታይ ክሓተካ ምደለኹ፣ እዛ ደርፊሲ እዚ ዝኣመሰለ ኣስቆርቋሪ ወይ ከዓ ተንካፊ ዛዕባ ኣለዋ። ሕጂ ንዓይ ከምዚ ኢለካ ግልብጥ ተብለኒ፣ ትትንክፈኒ፣ ነቶም ኩሎም ሰባት ትሰኣሉኒ፣ ከምኡ ከነሳ ግን ብጓይላ ክትስራሕ ከመይ ረኺብካዮ? ሕጂ ኣነ ብወገነይ ከምዚ ዝኣመሰለ ቃና ዘለዎ ደርፍታት ከማይ እውን ሰባት ብጓይላ ክዝየም ከሎ ምስቲ ምቓርና ይቐትለልና። ናተይ ናይ ውልቀይ ስምዒት እዩ። ምስቲ ምቓሩ ዝቐትለሉ ሰብ እውን ኣይስኣን እዩ። ሕጂ ስለምንታይ ጓይላ መሪፅካ? ተራ ስምዒት። ጽቡቕ ኣለኺ። ሓንቲ ንእሽቶ ኣብነት ከምጻልኪ እየ። ሓደ ሰብ ሓንቲ ባር ይኸፍት። ባር ምስ ከፈተ፣ ንምንታይ መብዛሕትኡ ኣብቲ ባር ኣሳሰይቲ ደቂ ኣንስትዮ ዝቑጸራ? ወዲ ተባዕታይ እውን ከሳሲ ይኽእል እዩ። ኦኬ። ግን ከምዚ ንዓሳ ብዓሳ ዝበሃል፣ እታ ጓል ኣንስተይቲ ብመጠኑ ገለ ተሰሓብነት ክህልዋ ስለ ዝኽእል፣ ብዙሓት ሰባት ናብቲ ባር ከም ዝመፁ ፍሉጥ እዩ። እዚ ስለ ዝተሓስበን ስለ ዝተወድአን ስለ ዝደምደምዎን እዮም መብዛሕትኡ እዋን ጓል ኣንስተይቲ ከም ኣሳሳይት ትቑፀር። ስለዚ እቲ ኩነታት ዝፈጠሮ እዩ። ኣብዚ ሕጂ እዋን ህዝብና ጓይላ ዝሰምዕ ዶ ይበዝሕ ወይ ከዓ ዘመናውን እቲ ስለው ዓይነት ኣካይዳ ዘለዎ? ኣነ መልእኽተይ ከመሓላልፍ ደልየ ኣለኹ። መልእኽተይ ከመሓላልፍ ተደልየ ከዓ በቲ እቲ ህዝቢ ዝቕበሎ ኣካይዳ ገይረ ከብፅሓሎም ኣለኒ። ምናልባት ንምንታይ እሞ ንስኻ በቲ ግቡእ ትፈልጦ ተኾንካ ንምንታይ ብኡ ትሰርሓ ክበሃል ክከኣል እዩ። ግን ኣነ መጀመርያ እቲ ደልየ ዘለኹ ይብፃሕ። እሱ እንተበፂሑ ብሽዑ ብድሕሪኡ ድመፅእ ከዓ ከመይ ገይረ ክሰርሕ ይኽእል ኣብ ቀፃሊ ወይ ከዓ እንታይ ክገብር ኣለኒ ከዓ ክፈልጥ እየ። ምኽንያቱ እቲ መድረኽ ንዓይ ተኸፊቱ እዩ ፀኒሕኒ። ኣነ ዝፈጠርክዎ ኣይኮነን። ሓደ ሓደ እዋን ከዓ ህዝቢ ይመርሓካ እምበር ንህዝቢ ጠቕላላ ክትመርሖ እውን ኣይትኽእልን ኢኻ። ዋላ እውን ሕጂ እውን እኮ ክንድኡ ከምኡ ገይራ ተሰሪሓ እታ ደርፊ እውን እኮ ማዕረ ክንድቲ ዝግባእ እውን ዘይበፅሐት ክትከውን ትኽእል እያ። ከምኡ ንምባል ኣይኮንኩን ኣምፅአ። ሓፈሻዊ ናብቲ ኣሰራርሓ ትገብሮ ዘለኻ ተፈሊጥካ እውን እኹል እዩ። ንዓይ ትመልስኻ እውን ትገብሮ ዝነበርካስ ፈሊጥካ ኢኻ። ማለት ሲ ኣብ መንጎ ጓይላን ዘመናውን ከመይ ክስራሕ ከም ዘለዎ እኹል ኣፍልጦ ክሳብ ዝሃለወካ ናይ ምርጫ ሕቶ ክሳብ ዝኾነ ንዓይ መልሲ እዩ። ጥራይ እሱ ኮይናስ ኣይተሰምዐትን ንምባል እውን ኣይኮንኩን ኣምፅአ እዮ። እሱ ከላ እውን ተንኪፋህኒ ንዓይ። ግን ኣብ ስራሕ ንዛረብ ስለ ዘለና ርእይቶኻ ክትገልፅ ከዓ ግድነት ስለ ዝኾነ። ያ። ሽደን ሕጂ ብዛዕባ ኣይጀግረምኩም፣ ኣብዚ ኣኸላ እሱን እቲ ተንካፊ ዛንትኡን ትገሊኡን ክንሰምዖ ኩሉ ግዜ ኣለና እኳ እንታይ ከም ዝሓለፍና ንኽንፈልጥ ግን ኣዝዩ ከቢድ እዩ። ማለት ስነ ኣእምራዊ ፀቕጢ ዝፈጥር ኩነታት እዩ ኩሉ። ተስፋ ገብር ኩሉ ሰብ ከዓ ድሕሪ ግዜ ኢሉ ኢሉ ክወፀሉ ኣብ ካልእ ኣብ ንቕድሚት ዘምርሓሉ ህይወት ክኸይድ ብኩሉ ስምዒት ማለት እዩ። ኩሉ መንእሰይ ከማይ ኣነ እውን ኣካል ናይቲ ኩሉ መንእሰይ ስደተኛ ስለ ዝኾንኩ፣ ናይ ሙዚቃ ስራሕካ መዓስ ይጅምር? ናብኡ ክመልሰካ ማለት ካብ መዓስ ኣትሒዝካ ሙዚቃ ትነጥፍ ጀሚርካ? እንታይ መስለኪ፣ ኣነ እኳ ንሙዚቃ ሓድሽ እየ። እወ፣ ብኸምኡ ክፈልጥ ደልየ። ጸኒሕካ ድዩ ቅድሚ ሕጂ ኣብ ኤርትራ ምምጻእካ? ወይ ከምዚ ዝጸልዉኻ ሰባት ጸኒሖም ድዮም? እወ፣ ሕጂ እቲ ናብ ሙዚቃ ዝኣተኹሉ ሕጂ ንኣብነት እዛ ኣይግረምኩም ኣይኮነትን ቀዳመይቲ ደርፈይ፣ ቅድሚያ ቅድሚያ ሓንቲ ዝርጋሕክዋ ነይራ። ባያ ጀምብር እየ፣ ኩሉ ነገር ማለት እዩ። እቲ ናይ ምድራፍ ስምዒት መዓስ ሕጅካ ወይ ከዓ ካብ መዓስ ሓዲርካ እንተልክኒ ግን ተወሊደ ምስ ዓበኹ ካብ ዝፍለጠኒ ማለት እዩ። ይሰምዕ ነይረ ሽዑ። ኩሉ ግዜ ኣብቲ እዋን እቲ ዘለኻዮ ንስኻ ዝወፁ ደርፍታት ኢኻ ትሰምዕ። ኣብኡ ህቡባት ደርፊ ዝነበሩ ነይሮም፣ ፅቡቕ ዝስምዑ። ንዕኦም እንዳሰማዕኩ ዓብየ። ግን ከምቲ ቀዲመ ዝነገርኩኺ ኣነ ኣብ ከተማ ኣይኮንኩን ተወሊደ ዓብየ። እቲ ከባቢኻ እውን ይፀልወካ እዩ። ዝኾነ ናይ ሙዚቃ ክፃወተሉ ዝኽእል ገለ ኣጋጣሚታት ኣይረኸብኩን። ኣብ ውሽጠይ ከሎ ግን ሕጂ እየ ወፂኦ ማለት እዩ። ኣብዚ ከዓ ከተንፍሶ ክኢለ ማለት እዩ። ሕጂ ዝጀመርኩሉ ሲ ኣብ ናይ ቤት ትምህርቲ ገለ ዕድል ነይርካ ዶ ቁሩብ? ተሳቲፍካ ዶ ገለ ነይርካ ትኸውን? እወ፣ ሕጂ እንታይ ኣሎ መስለኪ፣ ኣነ ኣብ ትምህርቲ፣ ቤት ትምህርቲ ከለኹ ዕድል ነይርና፣ ከም ናይ ሃማማት እየ ዝበሃል። ግን ከም ገጣማይ እየ ዝፍለጥ ነይረ። ኣሃ፣ ኦኬ። እወ፣ ርኢና እኮ ጽቡቕ ግጥሚ ርኢና። ሓቂ ሓሽ መጀመርያ ክትጅምር ከለኻ፣ ክትዓቢ ከለኻ እኮ ናይቲ ኣብቲ እዋን እቲ ዝነበረ ደራፊ እንዲኻ እንዳሰማዕካ ትኸይድ። ሕጂ ንሓደ ሰብ ግን ደምፆ ወይ ዘበግሶ ናተይ ትብሎ ገለ ነገር ከ ኣሎ። ነቲ ናቱ ስራሕ ብፍሉይ ትፈትዎ ወይ ከምኡ ክትገብር ትደሊ ኣሎ። ሕጂ ንዓይ ከም ሰብ ናተይ ሞዴል ዝብሎ ብኩሉ ነገራቱ ብግጥሚ ይኹን ብዜሙ ድምፃዊ ሰሎሞን ሃይለ እዩ። ናይ ኢትዮጵያ፣ ናይ ትግራይ ኢትዮጵያዊ ድምፃዊ። ያ፣ ብጣዕሚ እየ ዘድንቖ። ምክንያቱ ናተይ ምርጫ እዩ። ምክንያቱ ብዙሕ ነገር ኣሎ ንዓይ ከምኡ ክገብር ዝገደደኒ። እቲ ኣብኡ ዘሎ ሓይሊ ግጥምታት፣ እቲ ዜማ፣ ወላ ከም ንፈልጦ ጸኒሑ ናብ ህዝቢ ዝኣቱ ብዙሕ ነገራት ኣለዉ። ስለዚ ናቱ ኣሰር ተኸቲለ ወይ ከዓ ከም ሞዴል ናተይ ዝመርጾ፣ ናተይ ሞዴል እዩ ዝብሎ ሰሎሞን ሃይለ እዩ። ብዙሕ ከማን ከም ኣብነት ካብኡ ወሲደ ክሰርሖ ዝኽእል ነገራት ኣሎ። ንዓይ እውን ይጠቕመኒ እዩ ማለት እዩ። ዋው፣ ጽቡቕ ምርጫ እዩ። ኣነ ብዙሕ እየ ዝሰምዓሉ ደርፍታቱ፣ ልኡም እዩ ገይሩ ዝገልጽ እቲ ቋንቋ። ያ፣ ኣብቲ ደቂ ሰባት ርድኢታትና ስለ ዝፈላለየ ክኸውን ይኽእል እዩ ከማን እምበር ብጣዕሚ ጽቡቕ ነገራት ኣሎ። ሓንቲ ነገር ካብኣ ደስ ዝብለኒ ክነግረኪ። እንታይ ኣሎ መስለኪ፣ ኣብዚኣ ኩሉ ሰብ ዝፈልጣ በዓልቲ ማዕዶ በዓልቲ ማዕዶ ትብል ደርፊ ኣላ። ያ። ኣብኣ ሓንቲ ሓረግ ኣላ። ወላ እሞ ይንቃዶ ኣብ ስድሪ ንማኖ፣ እሞ ኣነ ከምዚ ድየ ብማዕዶ ዝፋኖ ይባል። ኩነታት ጸሊእካ ድዩ ገለ ድዩ ዝኾነ ክትከውን ትኽእል ኢኻ። እሞ ኣነ ከምዚ ድየ፣ ከምዚ እየ በቃ ብሓንቲ ግዜ ቻው ዝበሃል እየ ኣነ። ሕጂ ንእሽተይ ክትመስል ትኽእል እያ። ብዙሕ ነገር ይመልሰካ። ሕጂ ግጥሚ ማለት ከዓ ብቀለልቲ ቃላት ዓቢ ሓሳብ ምፍጣር ማለት እዩ። ዛትስ ዋይ ገለ ነገር ካብኡታት ክኸውን ይኽእል እዩ። እቲ ንዓይ ከም ዝፈትዎ ዝገበረኒ ሰሎሞን ሃይለ ካብቶም ዝፈትዎም ደረፍቲ እዩ። ምሳኻ ኣለኹ። ሰምዓሊ እየ ብዙሕ ደርፍታት። ጽቡቕ፣ ጽቡቕ ብጣዕሚ። ኖ፣ ጽቡቕ እዩ። ድሕሪ ዝቐረባ ግዜ፣ ድሕሪ ኣይግረምኩም፣ ሓድሽ ካልእ ደርፊ ሒዝካ መጺኻ ኣለኻ። ሕጂ እውን እቲ ግጥሚ ንስኻ ኢኻ ሰሪሕካዮ። ኣብ ዝረኣኽዎ ፍሉይ ኩርናዕ ትመርጽ ኢኻ። ከምኡ ኾንካ ትስማዓኒ፣ ይመላኣልካ እየ ክብለካ ዝደሊ። ካብቲ ዝደጋገም ኣርእስታት ዘልዕሉ ስነ ጥበባውያን ከተብርየና ተስፋ እናገበርኩ ማለት እዩ። ብዛዕባ እዛ ሓዳሽ ስራሕካያ ይቕሬታ ነብሰይ ትብል፣ ሓደ ምስ ነብሱ ዘውግዕ፣ ንነብሱ ኣይትሓዝለይ ዝብላ ካራክተር እዩ። እታ ደርፍን እንታይ ክትብል ደሊኻን ከተዕልለኒ? ሓራይ፣ ቴንክ ዩ። መጀመርያ ኣነ ሓደ ነገር ክብሎ ዝደሊ ኣሎ፣ ኣቐዲመ ቅድሚ እዚኣ መልሲ እዚኣ ምምላሰይ። ኢንተርቪው ክገብር ናብዚ ዕድመ ምስ ኣቕረብክለይ፣ ዝኣክል ስራሕ፣ ኢንተርቪው ከግብር ዝኽእል ስራሕ ስለ ዝሰራሕኩ ዘይኮንኩሲ፣ ነቲ ኣነ ዝሓለፍክዎ ገለ ነገር ከዘንቱ ስለ ዝደለኹ ዕላል ዳ እምበር፣ ሕጂ ከማን ስለ ዝሓተትክኒ እየ ማለት እዩ። ምስ ሙሉእ ስክፍታ እየ ክምልሰልኪ ማለት እዩ። ኣነ ዓዲመካ ዛንታኻ ክትነግረኒ፣ ዛንታ ኣለካ። ጽቡቕ ጌርካ ከኣ ነጊርካዮ፣ ሕብእብእ ኣይበልካን። እዚ ንዓይ የገድሰኒ እዩ። ብዓቕመይ ከኣ ኣብ መደበይ እስኻ ንዓይ እኹል ጋሻ ኢኻ። ደጊመ ከረጋግጸልካ ደሊ። ቴንክ ዩ። እቲ ንዓይን ንህዝብን ከሐጉሰና ዝኽእል ስራሕ ብሕጂ እዩ ዘሎ። ብመጠኑ ግን ከም ስራሕ ስለ ዝኾነት፣ ስለ ዝፈትዋ እውን ካብ ንላዕሊ ናይ ክትዛረበላ። ይቕሬታ ነብሰይ፣ ከምቲ ዝበልክዮ ብዓቕመይ ፍሉይ ኩርናዕ ዝተኾነ ፍልይ ዝበለ ኣንግል ክጥምት እየ ዝሓስብ ማለት እዩ። ሕጂ እውን እዚኣ ይቕሬታ ነብሰይ ገለ ነገር ኣለዋ። ኣነ ከይተሰማዓኒ ይሰርሕኒ። ክደርፍ ስለ ዘለኒ ጥራሕ ኣይደርፍን እየ። ኣብ ነብሰይ ዘጋጠመ እኳ ተዘይኮነ፣ ሕጂ ኣነ እቲ ካብ ኩሉ ሓንቲ ነገር ክትመርጽ ስለ ዘለካ እየ ነቲ ፍቕሪ ወኪለዮ ዘለኹ እምበር፣ ኣነ ብኸምኡ ኣይኮንኩን ሓሲበያ፣ እቲ ሓሳብ መጺኣትኒ። ከምዚ ንኣብነት ሲ ሰብ ስራሕ የብዝሕ። ስራሕ ምስ ኣብዝሐ ሲ ይደክም፣ ከይተደረረ ይሓድር። ሽዑ ንግሆ ዕግርግር ይብሎ። ዋይ፣ በዲለካ ሓዲረ ነብሰይ ይቕሬታ። እስከ ልዕሊ ነብስና ይቕሬታ ንመን ይግብኦ? ንነብስኻ ጥራይ ኢኻ። ነብሱ ይቕረ ዘይብል ሰብ ከኣ ንኻልእ ሰብ ይቕሬታ ክቕበል ኣይክእልን እዩ። ዋላ እንተበሎ እውን ሓሶት እዩ። ሕጂ ካብዚ ኣበጊስያ። ግን ናብ ህዝቢ ከተቕርባ ከለኻ ገለ ከኣ ውክልና ምስኡ ክትጥቀም ኣለካ። ስለዚ ኣብ ህይወቱ ሓደ ሰብ ብልቡ ዘፍቅራ ሰብ ነይራ እሞ ኩሉ እምነቱን ገለን ወፊላ ካልእ ዓለም እያ ሪኣቶ። ዘይትጽበዮ ነገር፣ ኣንኤክስፔክትድ። ሕጂ ኣብ ዘይተጸበዮ ግዜ እውን ጠሊማቶ። ሕጂ 1000 ግዜ ደኣ ከምዚ ይኹን እምበር ልዕሊ ነፍሱ ክኸውን ኣይነበሮን እንድዩ። ግን መስተ ዘይፈልጥ መስተ ጀሚሩ፣ ሽጋራ ዘይፈልጥ፣ ካልእ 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 እቲ ዝኸፍአ ነገራት ገይርዎ ማለት እዩ። እዚ እንዳገበረ እውን ኣይተመልሰትን። እታ ሃስያ ተራእዮስ ኣብ ነፍሱ ኣብ ነፍሱ እንዳኾነ መፅዩ። ዋ ይብል እዩ ኣብቲ ግጥሚ፣ ሰዓረ ምትራፍከ ግን ነፍሰይ ኣደንጊፅክኒ ኢሉ። ኣብቲ መወዳእታ ከዓ ለካ ጨካን ምዃን ኩሉ እዩ ዝኽእሎ። ሕማቕ ስራሕ ንክትገብር ደቂቕ እያ ትወስደልካ። እንታይ እሞ ኩሉ ዝኽእሎ ክኢልካዮስ እንታይ እሞ ጨካን ምዃን ኩሉ እዩ ዝኽእሎ። ደሓን ግን ነፍሰይ ፅባሕ ጥዑም ኣሎ። ሕጂ ኣይወፀን እኮ ዘሎ ኣብ ናይ ተስፋ እዛ ኢሉሉ እምበር ኣይበፅሖን ዘለዎ ነቲ ፅቡቕ ነገር። ግን ኣትሊስት ሕማቕ ነገር ከም ዝገበራ ነብሱ ስለ ተረዲእዎ ዘሎ ጽባሕ ንጎ ከም ዝዕረ ፍሉጥ እዩ። ስለዚ በዚ ኣጋጣሚ ኩላህና ነብስና ዝበደልና ይቕሬታ ክንሓታ። ሽደን ሽደን ኣይተኻኣልካን። ይቕሬታ ነብስና ክንብላ ኢና ንሕና እውን። ኖ፣ ጽቡቕ ስራሕ ክብለካ ይደፍር። ምናልባት ከም መዛዘሚ ወይ ቅድሚኡ እውን ክፈልጦ ዝደሊ፣ ሕጂ ገለ ንጥፈታት ትገብር ኣለኻ ዶ ኣብ ሙዚቃ ካብ ኣተኻ? ሕጂ ምስ ገለ፣ ኩሉ ግዜ ይብልዎ ናይ ሙዚቃ ስራሕ ናይ ስነ ጥበብ ደጋጊምና ንሓታ ኢና ከይተሰልቹ እዛ ሕቶ መታን ተሓባቢርካ እዩ ዝስራሕ ምስ ካልኦት፣ ማለት ናይ ሓደ ሰብ ስራሕ ኣይኮነን። ሕጂ እንታይ ትነጥፍ ኣለኻ? እንታይ ትገብር ኣለኻ? ብመጠኑ ከም ዝበልካዮ ጽቡቕ ኣለኹ ረጊኤ ወረቐተይ ተዋሂበ ኢልካና፣ እንታይ ትገብር ኣለኻ? ጽቡቕ ሕቶ እዩ። ኣበይ ነርካ? ኣበይ ኣለኻ? እንታይ ክትከውን እያ? ሕጂ ኣብ ናይ ኣርት ዘለኹ ህይወተይ ሕጂ ክነግረኪ ተኾይነ፣ መጀመርያ ኣብ ስደት ጸገም ኣሎ እንዲ። ማለት ኣነ ሕጂ ከም እቶም ኣብ ዓድኻ ከለኻ ትሰርሖ ዝነበርካን ኣብ ስደት ወፂኻን ገለ ከምኡ ማለተይ ኣይኮንኩን። ሓፈሻዊ ኣነ ብውልቀይ ክሪኦ ከለኹ ግን ብዙሕ ክገብሩ ዝኽእሉ ሰባት ኣለዉ ኣብዚ። ብዙሕ ነገር እዩ ዝጎድለካ። ግን ስለ ዝጎደለካ ጥራሕ ነታ ዝጎደለት ክትርኢ የብልካን። ነቲ ክትገብሮ ትኽእል ካልእ ምርኣይ ይሓይሽ። ስለዚ የሰክፈካ እዩ ከይወፅእ ክትዛረበሉ ወይ ገለ እምበር። ኖ፣ ኖ፣ ጥራይ ንጥፈታት ኣለካ። ያ፣ እወ። ሕጂ ከም ሰብ ግጥሚ ንሰባት ይሰርሕ እየ። ከምኡ ኸ ትሰርሕ ዲኻ? ያ፣ ዝሰራሕኩሎም ሰባት እውን ኣለዉ። ምናልባት ቀስ ኢልና ክንሪኦ ንኽእል። ዝተዘርግሐ ብዙሕ የለን። ገሊኡ ክሊፕ ትስኣል ዘለዉ፣ ጸገም የለን። ገሊኡ ኣብ ፍርቂ ዝበፅሐ እዩ። ያ፣ ከምኡ ክትዛረበሉ ይሓይሽ። ኣነ ዝሰራሕክዎ ስራሓት ብዙሕ ኣሎ። ከምቲ ቀዲመ ዝበልኩኺ ንኹላና ከሐጉሰና ንዓይን ንህዝብን ክሕጉዝ ዝኽእል ስራሕ ብሕጂ እዩ ዘሎ። ግን ግዜ ክወስድ ይኽእል። ኣብ ከምዚ ክዝርግሐ ኢለ ኣይሓስብን እየ። ምኽንያቱ ብዝተኻእለ መጠን ኩሉ ፍልይ ዝበለ ኩርናዕ ዘለዎ ክኸውን ስለ ዝመርጽ ማለት እዩ። ሕጂ እንታይ ክብለኪ ደሊ፣ ፍቕሪ ነብስኻ ንኻልእ ኣሕሊፍካ ናይ ምሃብ ክእለት እዩ። ጥበብ ከኣ ፍቕሪ እዩ። ስለዚ ኣነ ንጥበብ ነብሰይ ኣሕሊፈ ክህቦ ድሉው ኣለኹ። ተበቒዐዮ ማለት እዩ። መርሓባ። ከምዚኣ ክምልሳ እያ። ክቕበለካ እዩ። ጥበብ ናይ ብሓቂ ምንጋር እዩ። እስኻ ብምጻእካያ ሓድሽ ኣብ ስነ ጥበብ ዝነጥፍ ዘለኹ ሰብ እየ ኢልካኒ። ስነ ጥበብ ንጽህና ይደሊ ይብሉ ብዙሓት። ከም ኣንባቢት ከምኡ ዝብል ኣንቢበ ኣለኹ። ንጽህና ይደሊ፣ ናይ ሓቂ ኩነታት ምንጽብራቕ ይደሊ። ከምኡ ክትሰርሕ ብዙሕ ፕላን ኣለካ ዶ? ኣስተውዒልካሉ ኣለኻ ዶ? ናይ ብሓቂ ኣብ ባይታ ዘሎ ስራሕ ክትሰርሕ ከለኻ ክንዲ ምንታይ ታርጌት ከም ትሃርም? ጽቡቕ ኣለኺ። ናይ ብሓቂ ኣገዳሲት ሕቶ እያ። ንኣብነት ኣነ ኣይግረምኩም ደርፈይ ክሊፕ ምስ ተሰርሐት ኣብዚ ኢና ሰሪሕናያ፣ ላቭ ኤሬና ኣብዚ ርእየ ኣይፈልጥን እየ። ዋላ እታ ደርፊ እውን ሰሚዐ ኣይፈልጥን እየ። ምኽንያቱ ዋላ እቲ ኣብኡ ዝገበርክዎ ኣክት ሓቂ እዩ። ከምዚ ካልእ ክመስል ኣይደለኹን ማለት እዩ። ሕጂ ስለ ዝስምዓኒ ኣነ ሰሚዐ ኣይፈልጥን እየ፣ ዋላ ርእየ ኣይፈልጥን እየ። ስለዚ ኣርት ማለት ነቲ ዘሎ ሓቂ ምንጽብራቕ ማለት እዩ። ምናልባት እቶም ኣብቲ ኣርት ቁሩብ ትንፋስ ዘለዎም ሰባት ይፈልጥዎ ይኾኑ እዮም። ሰብ ኣብ ኤዲቲንግ ኣብ ካልእን ካልእ ክትገብሮ ትኽእል ኢኻ። ዋላ ኣብ ስራሕካ ካልእ ክትገብሮ ኣነ ትኽእል ኢኻ። ልክዕ ከምዛ ትብላ ዘለኻ ተሰሚዓትኒ። እቲ ሓቂ ምንጽብራቕ ጽቡቕ እዩ። ብዓቕመይ እውን እቲ ብሕጂ ዝሰርሖ ስራሓት ከምኡ ክኸውን እዩ። ከምኡ እውን ክኸውን ስለ ዝደልዮ ኣነ ማለት እዩ። ሽደን፣ ኣዝየ ዘመስግነካ ምሳይ ኣብ ስቱድዮ ምህላውካ፣ ነዚ ተንካፊ ብዙሕ ኣርእስታት ዝተንከፈ ዕላል ክነዕልል። የቐኒለይ ብስም ኩሎም ሰማዕቲ ዓወትን ኣሳልጦን ይምነየልካ። የቐኒለይ። ኣነ እውን ብልቢ የመስግነኪ። ገንዘብካ። ክቡራት ተኸታተልቲ፣ ከምዚ ትከታተልዎ ዝጸናሕኩም ምስ ድምጻዊ ሽደን ሰለሞን ዘካየድክዎ ዕላል እዚ ትከታተልዎ ዝጸናሕኩም እዩ ነይሩ። ኣብ ዝመጽእ እዋን ብኻልእ ኣርእስቲ ምስ ካልእ ጋሻ ደጊመ ክምለሰኩም እየ። ክሳብ ሽዑ ግና ደሓን ኩኑ። ቻው።